ንትኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞ ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊኖም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተገየ። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ፈትወቶም ኣብ ኢድና እንድዩ። ሒደትን ቁንጣሮም ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ፣ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ኣብ ኢድኪ እዩ ዘሎ፣ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ፣ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ኣብ ኢድኪ እዩ ዘሎ፣ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ኣብ ኢድካ እዩ ዘሎ፣ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ኣብ ኢድኪ እዩ ዘሎ፣ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ኣብ ኢድካ እዩ ዘሎ፣ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ብዙሕ ግዜ ኣብቲ ናይ ኢንተርናሽናል ደረጃ ኣብ ልዕሊ ኤርትራ ዝግበር ጸቕጢ ትገልጽ ይሰምዓካ እሞ፣ እቲ ኣገዳስነት ብትምህርቲ ዝመጸ ድዩ ወይ ዝተሃገ ከምዚ ትብደል ኣላ ካብ ዝብል ስምዒት ድዩስ፣ ወይስ እቲ ናትካ ናይ ትምህርቲ ወይ እቲ ናትካ ሜጀር እሱ ስለ ዝኾነ እዩ? ኣብኣ ንእሽተይ ክፈልጥ ምደለኹ፣ እቲ ህዝቢ እውን ክፈልጥ፣ ድሒሩ ኣለወን ንብላና ሰለስተ ኣርባዕተ ጽቡቓት ሕቶታት ድበልክዎ ንዓኻ ድበቕዓ ኣቕሪበ ኣለኹ። በዚኣ ክንጅምር። ኦኬ፣ መቸም ኩልና ከም ንፈልጦ ኣብ ሚድያ፣ ኣነ ኣብ ፖለቲካ ኣይኮንኩን ክመጽእ ከለኹ መጽየ። ኩሉ ኣነ ዝገብሮ ንዓይ ዘይርድኣኒ ዝነበረ ወይ እውን ንዓይ ብቐሊሉ ክበጽሖ ዘይከኣልኩ ዝነበርኩ፣ ግዜ ወሲደ ክበጽሖ ዝኸኣልኩ፣ ከም ትዕቢትካ ዘይኮነ፣ ንዓይ ክንድዚ ግዜ እንተወሲድለይ፣ ገለ ገለ ክፋል ሕብረተሰብና ክንዳይ ልዕለይ ትሕተይ ግዜ ክወስደሎም ስለ ዝኽእል፣ ምናልባት እዚ ክጠቕሞም ይኽእል እዩ ካብ ዝብል እየ ተበጊሰ። ካብ ንግሁ ክብገስ ከለኹ ናተይ ሞቲቬሽን ከመይ ነይሩ? ኤቭሪቲንግ ክቕርብ ከለኹ ከምዚ ኣነ ይፈልጣ እየ፣ ነዚኣ ክነግሮም ኢለ ኣይኮንኩን። ንዓይ እውን ገለ ነገር ተንኪፋትኒ ኣላ እታ ርእሲ ማለት እዩ። ሶ እታ ኣነ ንዓይ ዝተንከፈትኒ፣ ዝመሃረትኒ ወይ እውን ከስተንትን ዝገበረትኒ እንተኮይና ናብቲ ህዝቢ እውን እቶም ዝፈልጥዋ ፈሊጦም ኣለዉ፣ እቶም ዘይፈልጥዋ ግን ክመሃሩላ ይኽእሉ ወይ እውን መዘኻኸሪ ክኸውን ይኽእል እዩ ካብ ዝብል እየ ዝብገስ መብዛሕትኡ ግዜ። ሶ ዝገብሮ ትሕዝቶታት እቲ ድርኺት ናቱ ካብኡ እዩ ዝመፅእ። መጀመርያ ትምህርቲ ናተይ ኣብ ማኔጅመንት እዩ። ኣነ ኣብ ኤርትራ ቁጠባ እየ ተማሂረ፣ ቁጠባን ሕርሻን ማለት እዩ፣ ኣግሪካልቸራል ኢኮኖሚክስ ተማሂረ ነይረ። ኣብዚ ምስ መጻኹ ከዓ ማኔጅመንት ፎከስ ናቱ ድማ ኣብ ፋይናንስ እዩ ነይሩ። እቲ ናይ ሜጀር ናተይ ስራሐይ እውን ኣብኡ እየ ነይረ። ጀነራል ፕሮፌሽን ናተይ እውን ማኔጅመንት ማለት ከዓ ብተፈጥሩ ማልቲ ዲስፕሊነሪ እዩ። ሶ ሂማን ቢሄቪየር ክትፈልጥ ኣለካ፣ ናይ ደቂ ሰባት ባህሪ፣ ናይ ዕዳጋ ባህሪ ክትፈልጥ ኣለካ፣ ናይ ጂኦግራፊ መረዳእታ ክህልወካ ኣሎ። ጀነራሊ ማልቲ ዲስፕሊነሪ እዩ። ስለዚ ብዙሕ ፊልድታት ሂማን ቢሄቪየር ይመሃር ነይረ፣ ኮንሱመር ቢሄቪየር ይመሃር ነይረ፣ ኮርፖሬሽንስ፣ ኦርጋናይዜሽንስ። እዚ ሕጂ ኣብ ኩሉ ንክኣቱ እቲ ትምህርቲ ፋይናንስ ንኩሉ ክትንክፍ ይድርኸኒ ስለ ዝነበረ፣ ኣብ ዝኾነ ዓውዲ ከይደ ንከጽንዕ ኣይከብደንን እዩ። ስካዊ እየ ዝብገስ። ንነዊሕ እዋን ድማ ኣብ ፖለቲካ መረዳእታ ነይሩኒ ንዓይ። እቲ መረዳእታ ናተይ ድማ ዋላ ብግልፂ እውን ኣይተዛረብኩሉን ነዊሕ እዋን። ካበይ እዩ ዝብገስ እንድሕሪ ኢልካኒ፣ ኣብ ኤውሮጳ ትርእዮ ዘለኻ ወይ ኣብ ከባቢኻ ትርእዮ ዘለኻ ዳይሬክት ኢንተርፕሪቴሽን ናቱ ኣብ ኤርትራ ክትደልዮ ከለኻ ካብኡ እዩ ዝብገስ። ስለዚ እንታይ ትኸውን፣ ኣነ ኣብዚ ኣለኹ፣ ሕጂ እየ መፅየ፣ ከምዚ መሰል ኣለኒ፣ ከምዚ ይወሃበኒ ኣሎ፣ ከምዚ ይኸውን ኣለኹ፣ ዋይ ኖት ኣብ ዓድና ዘየለ ካብ ዝብል እዩ ዝመፅእ። ሕጂ እዚ ሕቶታት እዚ ኣብ ኤርትራ እውን ነይሩ እዩ። ኣብ ኤርትራ ተምሃሮ ዩኒቨርሲቲ ከለና ጀነራሊ እቶም ቅድሜና ዝነበሩ፣ ኣነ 2002 ስለ ዝኣተኹ ነይሩ፣ እቲ ፅልዋታት ነይሩ እዩ። እቶም ቅድሜና ዝነበሩ ንዊዓ ምስ ከዱ ምስቲ መንግስቲ ኣይተረዳድኡን፣ ከምቶም ዘይተረዳድኡ ሽዑ ድማ ከም ሂሮስ እዮም ዝውሰዱ ነይሮም። ስለዚ ኦልሬዲ ኣብቲ ዩኒቨርሲቲ ክንኣቱ ከለና ሼፕድ ኮይንና። ኣነ ሓደ ሓወቦይ ነይሩ ኣብ ቤት ፅሕፈት ናይ ህግደፍ ዝሰርሕ፣ ኩሉ ግዜ ቻለንጅ ይገብረኒ ነይሩ ነቲ ምስ መንእሰያት ኣዕሩኽተይ ዘዕልሎ፣ ንሱ ድማ በቲ ሓደ ከርእየኒ ይምጉተኒ። ስለዚ ኩሉ ግዜ ባላንስ የትሕዘኒ ነይሩ። ቁሩብ ካብኡ ናብኡ ክብል ከለኹ ፋሉላዊ ዝኾነ ኤቭሪቲንግ ኣብ ኤርትራ ዝግበር ዘሎ ጌጋ እዩ ዝብል መረዳእታ ኣይነበረንን። ሓደ ካብቲ ኣነ ኣብኡ ከለኹ ዝርዳእኒ ኣብ ኢኮኖሚክስ ክትምሃር ከለኻ፣ ስፔሻሊ ዴቨሎፕመንት ኢኮኖሚክስ ዝብል እንድሕሪ ኣብ ኤርትራ ከለና ኮርሳት ንወስድ ነርና፣ ከምኡ ምዕባለ ንሓንቲ ሃገር ናብዚ የብፅሓ ዝብል ኣብ መንደቕ ዝተወቀረ መንገዲ የለን። ስለዚ ሃገራት ብሃሰሰ ለባም እየን ዝበፅሖ፣ ወይ እውን ዳይሬክትሊ ናይ ሓንቲ ሃገር ወሲድካ ቀዲሕካ ከይድካ ክትበፅሖ ኣይትኽእልን ኢኻ። ስለዚ ኤርትራ ትወስዶ ዘላ ምርጫ ከቢድ እዩ፣ ናብዚ ግን ከብፅሕ ይኽእል እዩ ዝብል መረዳእታ ብዙሕ ይምጉተኒ ስለ ዝነበረ ደሓን ዝኾነ መረዳእታ ነይሩኒ። ግን ክሪኦ ከለኹ ከዓ ፈርስት ኢምፕሬሽን ናተይ ምዕራባዊ ዓለም ምስ መፀ፣ ኣሃ፣ መሰልካ ክትገልፅ ዘይምኽኣልካ፣ ምርጫታት፣ ቤዚክ ምርጫታት ዘይምህላው፣ እቲ ኤርትራ እንታይ የጋጥሞ ኣሎ ዝብል ግን ኣብ ግምት ኣእትየ ኣይፈልጥን እየ ኣነ። እቲ ንነዊሕ እዋን ሳንክሽንስ ከም ዘሎ ከም ቃል ትሰምዖ ኢኻ። ሳንክሽንስ፣ ስለምንታይ ሳንክሽንስ ወሪዱ ኢልካ፣ እቲ መንግስትስ exactly what happened to it፣ እንታይ እዩ ወሪድዎ ዝብል ብዙሕ ኢንጌጅ ገይሩኒ ኣይፈልጥን እዩ። ዘይገበሮ ደኣ እምበር እንታይ ኣጋጢምዎ ዝብል ብዙሕ ግዜ ኣጥፍየሉ ይፈልጥን እየ። ኦፍኮርስ ፖለቲካ ኸ ናተይ ዓውዲ ስለ ዘይኮነ ብወገን መንግስቲ ክርእዮ ግዜ ኣይወሰድኩን። ካብ 2006 or I don't know ቅድሚኡ ናይ ፕሬዚደንት ኢሳያስ ኢንተርቪው ሰሚዐ ኣይፈልጥን እየ ኣነ። So it starts there። ናይ ዝኾነ ፖለቲከኛ ናይ ኤርትራ ኢንተርቪው ሰሚዐ ኣይፈልጥን እየ። ጀስት ንዒቐዮም ገለ ዘይኮንኩስ ኣይመፀንን እዩ ነይሩ። So whatever information ትረኽቦ CNN፣ BBC ገለመታት እዩ፣ ካብ ኣልጀዚራ ካብታት እዩ ዝመፅእ። እሳቶም ከዓ እቲ ናቶም ኣጀንዳ ሲ ቀሪብካ ክሳብ ዘይረኣኻዮ ክሳብ ክንዱ ክትፍትሾ ኣይትኽእልን ኢኻ። Then it started to maybe ይነውሓካ እንተሎ ኣብ መንጎ ክትቆርፀኒ No problem። ኣቐዲመ ክነግረካ ይፈቱ። ናተይ ስቶሪስ ሓደ ሓደ ግዜ ክነውሕ ስለ ዝኽእል። ሕጂ እቲ ኣመፃፅኣ ናተይ ነቲ ሚድያ ክሳዕ ክንዱ ኣቓልቦ ሂበሉ ይፈልጥን እየ። ምክንያቱ ምስ ዓውዲ ናተይ ምስ ስራሕ ናተይ ቀጥታዊ ርክብ ስለ ዘይነበሮ፣ ኣብ ሚድያ ኣብ ኣክቲቪዝም ክሳተፍ ከለኹ እውን ጀነራሊ እኹል ግዜ ኢንቨስቲጌት ይገብረሉ ይነበርኩን። ምክንያቱ ንዓይ እቲ ኣክቲቪዝም ትርፊ ግዜ እዩ ዝገብሮ እምበር ፉል ታይም ጆብ ኣይኮነን። ስለዚ I didn't have the motivation every day ናይ ኩሉ ኢንተርቪዋት እናሰማዕኩ፣ ዋላ ናይቶም ተቃወምቲ እየ ዝብለካ፣ እቲ ተቃወምቲ ክበሃል ከሎ እውን ኤቭሪባዲ እንታይ ኢሉ፣ it never crossed my mind፣ ኣይሰምዕን እየ ነይረ። ውሑድ ገለ ድመፀ እንተደይ ኮይኑ፣ ኦኬ፣ እዚ ኦፖዚሽን ከዓ ገለ ኢለ ዳይቭ ገይረሲ ለይትን መዓልትን ከምዚ ኣብ ፓልቶክ ገለ ዝኣትዉ ኣይከይድን እየ ነይረ ኣነ። ቢካዝ ምፅእ ምስ በልኩ ቀልጢፈ ከዓ ትምህርቲ ስለ ዝጀመርኩ፣ ናይ 4 ዓመትን ፈረቓን ከዓ ስለ ዝነበረ ትምህርቲ፣ እሱ ከዓ ብጣዕሚ ይሒዘኒ ስለ ዝነበረ፣ ጀስት ኣብ ፌስቡክ ዝፀሓፍ ዝፀሓፍ የንብብ ነይረ ኣብ ሶሻል ሚድያ። ኪኑ ግን እዚ ናይ ቪዲዮታት ገለ መላ ምርኣይ ብዙሕ ኣይነበርኩን። ደን ድሕሪኡ እቲ ደንጉ ብፍላይ እቲ ናይ ፕሬዚደንት ኢሳያስ ኢንተርቪዋት ክሪኦ ምስ ዘለኹም፣ ኣብዚ ኣገዳሲ ነጥቢ ይዛረብ ኣሎ። ቅድሚ ናብኡ ምምፀይ ድማ ብዛዕባ ናይ ኣፍሪቃውያን ኣብዚ ሶሻል ሚድያ እናረኣኹ እቲ ወላ ብዛዕባ ኣፍሪቃ ዝነበረ ክርኢ ምስ ጀመርኩም፣ so much of brainwashing, so much of መደናገሪ ሓሳባት። ድሕሪኡ እንታይ ኢለ፣ ንዓይ ከማንሲ ብዓቕመይሲ ሰለስተ ዓይነት ዲግሪ ክገብር ዝኸኣልኩ፣ ክንድዚ ከፅድፈኒ እንተኽኢሉ እቲ ሜይንስትሪም ሚድያ፣ ፕሮባብሊ ከማይ ዝኾኑ መንእሰያት እውን ክህልዉ ይኽእሉ እዮም። ስለዚ ሰብ ክቃወም ድዩ ክድግፍ መሰሉ እዩ፣ ኣብ ዓዲ ዲሞክራሲ ስለ ዘለኹም። ፈሊጥካን ኣስተውዒልካን ዕምቆት ናይቲ ፀገም ተረዲኡካ ክትቃወም እንተኾይንካ፣ ዋላ እውን እቲ ተቃውሞ ናትካ ውፅኢታዊ እዩ። ተረዲኻኒ? ንሓደ ፀገም ፍርቂ መፍትሒ ናቱ ነቲ ፀገም ብትኽክል ምርዳእ እዩ። ስለዚ ነቲ ፀገም 100 ካብ 100 ግዜ ኣጥፊእኻ፣ መንግስቲ ኤርትራ ዝወስዶ ምርጫታት ካብ ምንታይ ዝተበገሰ እዩ ክትብል ክትክእል ኣለካ። ኣበይ ጀሚሩ እቲ እዚ ሕጂ ሕማቕ ዝመስለና ዘሎ፣ ካበየናይ ነጥቢ ጀሚሩ? ሕጂ ገለ ኣሎ፣ ገለ ክፋል everything from the start ጌጋ እዩ ዝብለኒ። I don't have፣ ምስዚኦም ዲቤት ኣይገብርን እየ። ምክንያቱ ፅቡቕ የብሉን ንዝብል ጀስት ክትገድፎ ኣለካ። ሕማቕን ፅቡቕን ግን ኣሎ ንዝብለካ፣ yes, let's start here. So እንታይ እቲ ሕማቕ ናቱ? ብዛዕባ ሕማቕ ናቱ ዝኣክል ሂብካኒ ኢኻ። I got enough። እስከ ብዛዕባ ፅቡቕ ናቱ ክንዘራረብ ንፈትን። ጠቕላላ ድዩ ፅቡቕ ዘየለ? ብጀካ ኣብ ኤርትራ ኤርትራዊ እየ ኢሉ ንክኾርዕ እቲ መንግስቲ፣ ዋላ ኣነ ክቃወም ከለኹ ዝኣምነሉ ነጥብታት እንታይ ነይሩ? በትሪ ናቱ፣ እንኮላይ እታ በትሪ ናቱ ንደቂ ኣስመራ ፈኳስ ኣይኮነትን፣ ወይ እውን ንዞባ ማእከል ኣይተቕርብን እያ። ተረዲኻኒ? እታ በትሪ ኣብ ኩሉ ማዕረ እያ። ስለዚ እቲ ትሪትመንት ናይቲ መንግስቲ ንፅቡቕን ንሕማቕን ኢኳል ትሪትመንት እዩ ዘለዎ። ስለዚ ኣብዚ ክትረዳዳእ ክትክእል ኣለካ። ካልኣይ እንታይ እዩ እቲ ከም ዝበልኩ ካብታ መጀመርያ ንዓይ ብዙሕ ጌጋታት ስለ ዘጋጥመኒ ዝነበረ፣ እቲ ጌጋ ድማ ብዕምቆት ነገራት ተደይሒዝካዮ ጎቦ ጎቦ ጥራይ ትርኢ እንተለኻ፣ ክንደይ ፐርሰንት ናይ ህዝቢ ኤርትራ ሳንክሽንስ ኣለዎ፣ ኤርትራ እገዳ ኣለዋ እዩ ዝብል። ሳንክሽንስ እንታይ ማለት እዩ? ጀነራል ኣብ ህይወትካ ምስ ሳንክሽን ዘራኽብ ነገር ኣለካ ዶ? መብዛሕትኡ ሰብ ሳንክሽንስ ንክርድኦ ከቢድ እዩ ንዑ፣ ምክንያቱ ኣብ ዳይሬክት ኣብ ህይወቱ ኣስተማቒርዎ ኣይፈልጥን እዩ። ኣብ ኤውሮጳ መፂኻ ባንክ ብሎክ ተገይሩካ፣ then you know ሳንክሽንስ እንታይ ምዃኑ። ተረዲኻኒ? ኣብ ኣሜሪካ ዶናልድ ትራምፕ for example ሳንክሽንስ ኣጋጢምዎ እዩ። ምክንያቱ 2020 ምስ ተሰዓረ ካብቲ ስልጣን ምውራድ ስለ ዝኣበየ ባንክታት ናይ ኣሜሪካ ብሎክ ገይሮሞ እዮም። So he understands, yeah, ሳንክሽንስ እንታይ ምዃኑ ይርድኦ እዩ። That's why ኣብ ክሪፕቶ ኣብ ገለመለ ብኡ ገይሩ ስለ ዝመፀ ሕጂ ኣብ በዓል ክሪፕቶ ፎከስ ዝገብር። እንታይ ማለት እዩ? ደቂ ሰባት ኣብ ነብሶም ክሳብ ዘይወረደ ዕምቆት ናይ ሓደ ሽግር ክርድኦም ኣይክእልን እዩ። ኣነ ድማ ነዚኣ ክሕግዝ ክብል እየ ዝፅዕር፣ ነቲ ሰብ ዘይረኣዮ ወይ እውን ሓበሬታ ዘድልዮ ድማ ክህብ ይፍትን። ነዊሕ መልሲ ግን maybe ገለ ክፋል መሊሰ ኣለኹ። ካብ ትፀብኾ ንላዕሊ መልሲ። ሕጂ እቲ ጀማምራኻሲ እቲ ናትካ ኮንሰንትሬሽን ኣብቲ ዝበሃል እምበር ኣብቲ ዘጋጠመ ሽግርሲ ብዙሕ ኮንሰንትሬሽን ኣይነበረካን። ሶፋር ከይድካ ከይድካ ግን እንታይ እዩ እዚ ኩሉ ሽግር እዚ መፂኡ፣ ካብ ምንታይ መበገሲ ኢልካ ተረዲእካ፣ ሶሪ፣ ሰምዓኒ ኣለኻ? ኦኬ። ስለዚ at the end of the day እቲ ሽግር እንታይ ኢልካ ተረዲእካ፣ ኣብ መጨረሻ ናትካ ግደ ክትገብር ብምምፃእካ እሱ እዩ እቲ ዓብዪ እቲ ግደ ዝበሃል እሞ thank you። ኣብታ ካልኣይቲ ሕቶ ክኣቱ ከለኹ ብዙሕ ግዜ፣ I think እዚ ሕጂ ዝሃብካና መግለፂ፣ ጆርጆ ንፈልጠካ እንዲና ኣብቲ ሚድያ ማለት ብዙሕ፣ እቲ ሓደ ሓደ እዋን መጀመርያ ግዜ ክትራኸብ ከለኻስ መእተዊ ትገብሮም ነገራት ስለ ዘለዉ እዮም ከም ባህሊ ርኢናዮ ማለት እዩ። ጉዳይ ናይ ኤርትራ ብሰንኪ ዲፕሎማሲ ጸገም ኣጋጢምዎ ዝብሉ ኣለዉ። ብወገንካ እውን ከምዚ ዓይነት እምነት ነይሩካ ቅድም። ኣብዚ ሰዓት እዚ እዚ እምነት ተቐይሩ ዶ? ናይ ዲፕሎማሲ ጉድለት ድዩ ንኤርትራ ወይስ ብዓብዪ እቲ ጸገም? ማለት ሓደ ሓደ ግዜ ሲ፣ እቲ መሪሕነት ናይቲ መንግስቲ ናይ ዲፕሎማሲ ብቕዓት ስለ ደይብሉ እዩ ኤርትራ ብዚ ኩሉ ሽግር ኣትያ ደላ። ምክንያቱ ምስቲ ዘለዋ ጸጋታት፣ ዘለዋ ስትራቴጂካዊ ኣቃውማ ናይቲ ሃገር እቲ ብዙሕ ኤክስፖርት ክትገብሮም ዝግባእ ዕድላት ነይሮም እሞ ብጉድለት ናይቲ መንግስቲ እዩ ድብሉ ሰባት ኣለዉ። በዚ ዘደናግሩ ከ ኣለዉ ማለት እዩ። ፍልጠቶም ከም ትፈልጦ ኣነ ንስኻ ንፈልጦም ኢና፣ ውሱናት ሰባት እዮም። ግን ነዚ ኩሉ ግዜ ከኳማስዕዎ ንሰምዖም። ንኣብነት ከምዚ ዓንተይ ዝገለጽካዮ ሕጂ ብዛዕባ ሳንክሽን ኣፍልጦ ደይብሉ ሰብ ሳንክሽን ንኤርትራስ እንታይ ምዃኑስ ኣይርድኦን እዩ። ክፈልጥ ክኽእል ኣሎ። ስለዚ ብዛዕባ ዲፕሎማሲ ትርጉሙ ዘይርዳእ፣ መገዲ ናይ ዲፕሎማሲ ብኸመይ ይኽፈት ዕጾ ዘይርዳእ ሰብ፣ ካብ ራብዓይ ክፍሊ ዘይሓለፈ ሰብ ድማ እዛ ሃገር እዚኣ ብሰንኪ እቲ መራሕቲ ዲፕሎማሲ ስለ ዘይተጠቐሙ እዮም ኣብዚ ኩሉ ሽግር ወዲቕና ኣብ ድኽነት ኦር ምስለፍ ዝግብኣና ስለ ዘይተሰለፍና ኢና እሞ ኣብቲ ናይ ሊደርሽፕ ጉድለት ገይሩ ደምፅዎ ሰባት ኣለዉ። እንታይ ትብል ብወገንካ? ሓቂ ከምኡስ ይመስል ዶ ምስቲ ኢንጀነራል ንሪኦ ማለት እዩ? እዋ፣ ሕጂ እንታይ መሲልካ፣ እታ ሕቶ ሰፋሕ እንድያ። መጀመርያ እቲ ኣብዚታት እዩ ሕጂ እቲ ነገር ኩሉ ግዜ ውሽጢ ኣቲኻ ክትሪኦ ክሳብ ዘይከኣልካ ሱፐርፊሻሊ ብላዕሊ ላዕሊ ጥራይ ክትሪኦ ከለኻ ኤግዛክትሊ ኣብ ከምኡ ዓይነት መደምደምታ እዩ ዘውድቐካ። ኣናዘር ካልእ ትራፕ ወይ እውን መፃወድያ ክብሎ ይኽእል እየ። ኤርትራ እንኮላይ ዲፕሎማሲ ንኸይትገብር እያ ተኣጊዳ። That's very important. ጀነራሊ ዝኾነ መንግስቲ ኣብ ዓለም ፓራያ ስቴት ዝበሃል እንታይ ማለት እዩ? ሰብ ክቐርቦ ዘይብሉ ፍንጣጣ ከም ዘለዎ ጌርካ ክትቀርጾ ክትክእል ኣለካ። ኖርዝ ኮሪያ ዝብል ሳጓ ካበይ መፅዩ? ኢን ሰንስ ዝኾነት ሃገር ኣብ ኣሜሪካ ትመልኮ ዩኒፖላር ወርልድ ምስ ኤርትራ ወይ ምስ ናይ ኤርትራ መርሕነት ዝረአ ከምዚ ሓደ ምስ ሕማም ዘለዎ ዝተራእየ ጌርካ ንምቕራፁ ዝኣክል እዩ። ስለዚ ብሕቡእ ደኣ እምበር ኤርትራ ጀነራሊ ንሰብ በብናቱ ከከም ሰብ ጌርካ እንተሪኢኻዮ፣ I have seen so many leaders in the world። ብዙሓት መራሕቲ ርእየ። ስራሐይ እውን ምስኡ ስለተሓሓዝ ቢዝነስ ሊደርስ፣ ኢኮኖሚክ ሊደርስ፣ ሪሊጅስ ሊደርስ፣ ፖለቲካል ሊደርስ፣ ዳርጋ ኣነ ናቱ ኢንተርቪው ዘይሰማዕኩ መራሒ ኣሎ ክብል እውን ኣይክእልን እየ ኣብ ዓለም ደረጃ ኣብዚ እዋን እዚ። ሕጂ ናይ ኤርትራ ፕሬዚደንት ብፍላይ he has the thing፣ እቲ ኢንተሊጀንስ ኣለዎ። You can debate ናቱ ኣፕሮች፣ ናቱ ስታይል፣ ናቱ ብላብላ ከም ድሌትካ ክትዛረብ ትኽእል ኢኻ። ኮምፔተንስ፣ ኢንተሊጀንስ ክልቲኡ ኣለዎ። ብቅዓት ኣለዎ፣ ፍልጠት ኣለዎ፣ ተመክሮ ኣለዎ። So እዚ ግደፍ። ሕጂ መጀመርያ እቲ ብልጫ ናይ ሻዕብያ ዋላ እውን እቲ መርሕነት ናይ ኤርትራ ፕሬዚደንት ኢሳያስ ሄድ ኦፍ ስቴት ኢኻ ትርኢ ኩሉ ግዜ። ንሱ ሓሙሽተ ሽዱሽተ ስቴፕ ንቕድሚት ሓሊፉ ናይ ምሕሳብ ክእለት ኣለዎ ኩሉ ግዜ። He always foresees things። ሕጂ ንቕድሚት ኣርሒቑ ይርኢ፣ ኩሉ ክግበር ዝኽእል እውን ክገብር ይፍትን ይኸውን እዩ። ጌጋታት ሕጂ እቲ ንዓተይ ክውሰኸሉ ዝግባእ ዝብሎ ኣለና ኣብ ልዕሊኡ። ኣጠማምታ ናቱ ስትራቴጂክ ቪዥን ይብልዎ። ኣቐዲምካ ንቕድሚት ምርኣይ ምጥማት፣ ሽዑ በየናይ መንገዲ ኢኻ ነዚ ነገር እዚ ክትገጥሞ። እዞም ሰባት እዚኣቶም ይርድኦም እዩ እቲ ነገራት። ምስ መን ክራኸቡ ክእሉ፣ ነገራት በየን ይዝወር ኣሎ፣ መን እዩ ቀንዲ ጸላኢኦም ይፈልጡ እዮም። እቲ ጸገም ኣበይ ዘሎ፣ ነዚ ጸገም እዚ ከ ብኸመይ መንገዲ ክትሓልፎ ትኽእል። ምናልባት እታ ዝዓበየት ድኽመት ዘላ ዘለዎም መረዳእታን ፍልጠትን ፕሮፐርሊ ንህዝቢ ኤርትራ ኮሚኒኬት ኣይገብርዎን እዮም። እቲ ዘለዎም ኣተሓሳስባ ራእይ ምስ ህዝቢ ኤርትራ ብግልፂ ኣይዘራረቡን እዮም ወይ እውን ኣየመሓላልፍዎን እዮም። መረዳእታ ናተይ ምስጢር እውን ክኸውን ይኽእል እዩ ዝብል እየ። ምክንያቱ ኤርትራ ቲፒካል ሃገር፣ ኖርማል ሃገር፣ ከም ካልእ ሃገር ጌርካ ክትሪኣ የብልካን። ጸላእቲ ናይ ኤርትራ ኣብ መንጎ ግን እዛ ትብላ ዘለኻስ like lack of information ኣነ ዝኣምነሉ ጉዳይ እዩ። መንግስቲ ኤርትራ ግቡእ ሓበሬታስ ኣይህብን እዩ። That's why ንደናገር ኢና እውን ኣብዚ እኮ ንዓኦም ልምዲ ክኸውን ይኽእል እዩ። ዓብዪ ነው ኣብቲ ሜዳ ዝዓበየ ገለ መለታት ከም ዝርዳእካ። ዋላ እውን ከምኡ ክሓትት ከሎ ከዓ ንኸምኡ እዮም ገሊፆምለይ። ግን ክሳዕ መዓስ እዩ ከምዚ ዝኸይድ? ሓደ ሓደ እዋን እቲ ናይ ሃገራዊ ሚስጥር ዝበልካዮ ሕጂ ዝዕቀብ ይዕቀብ፣ እሱ ፅቡቅ። ዋላ እቲ ንመጻኢ ትሓስቦ ስትራተጂ ገለ ከማን ክትዕቅቦ ትኽእል ኢኻ። ግን at the end of the day እቲ ሃገር ኣበይ ናይ ከም ዘላስ ኢንፎርሜሽን ከማን፣ ኣነ ከምኡ እየ ድኣምን ኩሉ ግዜ። ብዙሓት ሰባት ምሳይ ይሰማምዑ ኣለዉ፣ ኣብ ብዙሓት ከዓ ይሰማምዑን እዮም። So ቀጽል፣ ኣብዚኣ ስታ lack of information ሃይላይት ክገብራ ስለ ደለኹ እየ። ያ፣ ሕጂ to some extent ከምኡ ክትብላ ትኽእል ኢኻ። ግን እንታይ ንምባል ኢለ፣ መንግስቲ ኤርትራ ኖርማል ጸላኢ ከም ዘይብሉ ብምንታይ ትርዳእ መሲልካ? ኣብ ገለ ፖይንት ኣብ ምንታይ ዝብል መብዛሕትኡ ናተይ ሓሳባተይ ዝበካ ዘለኹ ምስ ዝኾነ ይኹን ዓቢ መራሒ ናይ ኤርትራ ስለ ተዘራረብኩ ይኮንኩን። ብዙሕ ብዙሕ ግዜ ምስ ናቶም ኮንቨርሴሽንስ፣ ናት ኢንተርቪውስ ኢንጌጅ ስለ ዝገብር ኣብ ህይወተይ ኣብ ናተይ ኣስተንትኖ ኣብ ገለገለ መደምደምታታት በፂሐ። ሓደ ካብኡ እንታይ እዩ ዝብል? ኤርትራ ሰውራ ካብ ዝጅምር ክሳብ ሕጂ ምስ መዛኒታ ወይ እውን ምስ ዓቕማ ኣይኮነትን ትዋጋእ ዘላ። ብህዝቢ፣ ብኣፅዋር፣ ብገንዘብ፣ ብሽርክነት ኣመነ ኣመነ ካብኦም ዝዓብዩ እዮም። ስለዚ ዝወስድዎ ስጉምቲ ኖርማል ስጉምቲ ኣይኮነን። So ክላሲካሊ ኤርትራ ምስ ሱዳን ምስ ኢትዮጵያ ዲል ክገብሩ ከለዉ ዝጥቀምሉ ኣፕሮች ንኤርትራ ኣይዋፅኣን እዩ። ምክንያቱ ልዕሊኦም ፀጋታት ዘለዎም፣ ልዕሊኦም ሚድያ ዝቆፃፀሩ፣ ልዕሊኦም ሓበሬታ ዘለዎም፣ ልዕሊኦም ብኩሉ ፀብለልትነት ዘለዎም ፀላእቲ ኣለዎም። ሕጂ እንታይ ማለት እዩ እዚ? እንድሕሪ ኣብ ከምዚ መድረክ ኣለካ ኤክስትራኦርዲነሪ ሜጀር ኢካ ትወስድ። ኖርማል ዘይኮነ መንገዲ ኢካ ክትክተል ዘለካ። ክሳብ ኣብ ኖርማል ሲቹዌሽን ትበፅሕ ኖርማል ዘይኮነ መንገዲ ኢካ ትመርፅ። ስለዚ እዚ ሕጂ ካበይ ዝመፅእ መሲልካ? ዋላ እውን እቲ ሓበሬታ ዘይምሃብ፣ ኤርትራ ብዙሓት ሰባት ኣምሂራ። ኣብ ኤርትራ ኣብ ሚኒስትሪ ዜና ይምደብ፣ ኣብ ሚኒስትሪ ቱሪዝም፣ ኣብ ሚኒስትሪ ዝኾነ ይምደብ። እቲ ሰብ ኣብ ፅቡቕ ደረጃ ፀኒሑ all the sudden ሃዲሙ ኣሎ፣ ወፂኡ ኣሎ ካብቲ ሃገር። ኦኬ፣ ንዲፕሎማሲ ወይ ንገለ ኢልካ ንትምህርቲ ትሰዶ ከይዱ ኣሎ። ስለዚ እንታይ ይገብረካ እዚ? ኦኬ፣ ንመን እየ ዝኣምን? መን እዩ እቲ ሓበሬታ ክሕዞ ዘለዎ? ብኸመይ ኢና ክንሰርሕ ዘለና? ፕራግማቲክ መንገዲ ኢኻ ትመርፅ። ሽዑ ኣብ መወዳእታ እዛ ሃገር ናይ ህላወን ዘይህላወን ሕቶ እንድሕሪ ኮይኑ ንክንህሉ ዘኽእለና መንገዲ ክመርፅ ኣለና ትብል። ንኩሉ ግዜ ኣይኮነን እዚ፣ ኣብ ገለ ፖይንት ክትቅይሮ ትክእል ኣለካ። ዘለናዮ መድረክ ድማ ገለ ክፋሉ ክቅየረሉ ዘለዎ እዩ። ተስፋታት እውን ኣለዎ። ሕጂ እንታይ ንክብል ኢለ፣ ዲፕሎማቲካሊ ብቅዓት ዘለዎም መራሕቲ ነይሮም እዮም፣ ኣለዉ ስቲል እውን። እቲ ፀገም ግን ኤርትራ ብቅዓታ ንኸይተርኢ ሓፁር ኣሎ። እታ ሓፁር ንእሽተይ ምስ ተጋልሀት ክሳዕ ክንደይ ኣቐዲሞም ከም ዝኸዱ እዚ ሕጂ ንሪኦ ዘለና ምንቅስቃሳት እዩ። ኣገይን ኣበይ ግን ወሰኽ መድለዮ? ውሑዳት ሰባት ኮይኖም እቶም ዝዋስኡ ዘለዉ። You need more resources። ብዙሕ ሰባት ትደሊ፣ ተረዲኻኒ? ብሕፅር ዝበለ ንኣብነት እንታይ ክትገብር ትኽእል? ኣብ ኤሪ ቲቪ ዘሎ ጋዜጠኛ ኩሉ ነቲ ሚኒስትሪ ሓበሬታ ዝህቦ ዘሎ ሓበሬታ ትዊት ክገብረሎም ምስ ኮይኑ፣ ላይክ ሽዱሽተ ሸውዓተ ጋዜጠኛ እንተለዉ ሸውዓቲኦም ማዕረቲ ሚኒስተር ዝበሎ ንዑ ኣብ ዲስትሪቢሽን ፓምፕ ኣብ ምግባር ሞር ክግበር ምተኻለ። ነፍሲ ወከፍ ፕሮሞት ኣብ ምግባር እያ። የስ፣ ማለት በቲ ዘለካ ፀጋታት ማለት እዩ። ነፍሲ ወከፍ ሚኒስትሪ ነናቱ ትዊተር ኣካውንት ገይሩ ኮኦርዲኔትድ ብዝኾነ መንገዲ ሓደ ሰብ ኣብ ኩሉ ኮፍ ኣቢልካ ዋላ እውን ሓንቲ ሓበሬታ ተውፅእ ተለኻ ብሸውዓተ ማይክሮፎን ብትሽዓተ መንገዲ እንተተውፅኣ ሞር ድምፂ ምሃለዋ። ስለዚ የስ ክውስኽ ዘለዎ ኣሎ። ካልእ ድማ ዋላ እውን እቲ ብልሒ እንተሎ ፍሌክሲቢሊቲ ግን ቁሩብ ምተወሰኸሉ። ንኣብነት ዲፕሎማሲ ይጎድል እዩ ክብሉ ከለዉ ኤርትራ ኣመና ኣመና ኣብ ነብሶም ዝተኣማመኑ ሓፍ ኮፍ ክብሉ ዘይደልዩ ዲፕሎማት እዮም ዘለዋ። And that's not always good። ኣብ ገለ ፖይንት ቁሩብ ለመፅመፅ ካየድልየካ እዩ። ክሳብ ትዳሎሲ፣ ክሳብ ኩሉ ነገር ትደልዮ ትኸውንሲ፣ ቁሩብ ትለይሲ ፍሌክሲብል እውን ክትከውን ኣለካ። ናተይ ኢምፕሬሽን እዩ እዚ እምበር ኣብ ዕፁው ማዕፆ ዝግበር ኣኼባታት እንታይ ዓይነት ምርድዳእ ይገብሩ ኣይፈልጥን እየ። ግን ጀነራሊ እቲ ብቅዓት ኣሎ፣ ግን ሞር ሪሶርስ፣ ብዙሕ ሰብ፣ ብዙሕ ፀጋታት ሓገዝሲ ክወሃቦ ምተኻለ ክብል ይመርፅ ኣነ። ሕጂ እቲ ዲፕሎማሲ ተዓቕሚ ኣሎ፣ ግን ክስራሓሉ ዝኽእል ባይታታት ግን ይረኣየካ። ፅቡቅ መልሲ። Thank you። I think ብቑዕ መልሲ እዩ። ዝያዳ ሃይላይት ክትገብራ ኢለ፣ ምክንያቱ ብዙሕ ግዜ እዛ ሕጂ ዝበልካያ ንኣብነት ሸውዓተ ሸሞንተ ጋዜጠኛታት እቲ ብሚኒስትሪ ዜና ዝወፅእ ትዊት ዝግበር ገለሲ ፕሮሞት ተዝገብርዎ ተደባዝሕዎ ሲ ናቱ ፅልዋ ዓብዪ እዩ። እዚ ሕጂ ኣነ ሓሲበሉ ይፈልጥ እየ። Thank you ድራር። ብጣዕሚ ኣገዳሲ ነጥቢ እዩ። ካልእ ኣብዚ እዋን ኩሉ ግዜ ዘረብረበና ጉዳይ ኣሎ። ኢትዮጵያ ዝጋላበጥ መድረኽ ብኸመይ ንሓዋሩ ሰላምና ከነውሕስ ንኽእል? ምክንያቱ ኢትዮጵያ ትበሃል ሃገር ኣብ ጥቓና ኣላ። ምስኣ ድማ ናይ 30 ዓመት ኩናት ተገይሩ ነፃነት መፂኡ። በብግዜ እናተበራረዩ ዝመፁ ፖለቲከኛታት ኣብ ስልጣን ዝመፁ ኢሊት ናይ ኢትዮጵያ ድማ እታ ናይ ቀዳመይቲ ኣጀንዳኦም ዝገብርዋ ኤርትራ እያ። ስለዚ ካብዚ ተፅዕኖ ናይ ስነ ኣእምራውን ስነ ልቦናውን ተፅዕኖ ናይ ኢትዮጵያ ክንወፀሉ ንኽእል፣ ብተፈጥሮ ጎረቤትና እያ፣ ካብኡ ክነልግስ ኣይንኽእልን ኢና። ኢን ጀነራሊ ግን እንታይ እዩ ናይ መጨረሻ እንታይ እዩ ክኸውን? እንታይ ትሓስብ? እንታይ ተተገበረሲ ቦትኡ ክሕዝ ይኽእል ትብል? እዚ ማለት እቲ ልኡላውነት ኣኽቢርካን ሓሊኻን ከም ክልተ ሃገራት ማለት ምክንያቱ ኩሉ ግዜ ሲ በዳሂ ኮይኑ 60 ዓመት ሙሉእ 70 ዓመት ሙሉእ ኣብ ኩናት ኮለል ምባል እንደገና እሱ እንደገና ሪሳይክል ይገብር ይመላለስ ማለት እዩ። ነዚ ከመይ ገይሩ እዩ ሕጂ እንታይ ዓይነት ሶሉሽን ይፍጠር ኢልካ ትሓስብ? I don't know። ኣነ ዝሓስቦ ነገር ክህሉ ክእል እዩ፣ ብዙሓት እውን ከምኡ። እወ ሕጂ እንታይ ድዩ መሲልካ፣ ሕጂ ኣቲናዮ ዘለና መድረክ ድማ ምናልባት ነቲ ክቕየር ይኽእል ኢሉ ተስፋ ዝገብር ዝነበረ ደን እዚ ዝቕየር ነገር ከም ዘይኮነ ከዓ ዘጉልሕ ኩነታት ኢና ንርኢ ዘለና። ኤርትራ፣ ኢትዮጵያ ዝበሃል ሃገር ኤርትራ ትበሃል ሓያል ሃገር ክትከውን ዘይደሊ ስትራቴጂካዊ ራእይ ወይ እውን ስትራቴጂካዊ ኣጠማምታ ኣብ ኤርትራ ዘቐመጠ ምዃኑ በዚ ኢኻ ትርኢ። ኤርትራ ትበሃል ብኩናት ክንስዕራ ኣይንኽእልን ኢና። እንተወሓደ ክሳብ እዚ ናይ ሰውራ ወለዶ ዘሎ ብኩናት ክንስዕሮም ኣይንኽእልን ኢና። እታ ክንስዕረሎም ንኽእል ግን ኣብ ነዊሕ ገይም ከነዳኽሞም ንኽእል ኢና፣ ምናልባት ፋሕ ከነብሎም ንኽእል ኢና ዝብል ናይ ኣሜሪካ፣ እዚ ኣክቹሊ ናይ ኢትዮጵያ ፕላን ኣይኮነን እምበር ኣብቲ ናይ 2002 ገለ ውዕላት ክግበር ከሎ መለስ ዝመርሖ ዝነበረ መርሕነት ተቐቢልዎ እዩ ነቲ እማመ፣ ማለት ነቲ ውሳነ ናይቲ ውዕል ኣልጀርስ ወዲኡ ኣብ ካልእ ቢዝነሱ ክኸይድ ደልዩ ነይሩ እዩ። ኣሜሪካ እያ ከም ብሓድሽ ሪያ፣ ኖ ኖ ኖ ኖ፣ እዚ ሃገር ንእሽተይ እዩ፣ ንሕና እኹል ጸጋታት ስለ ዘለና ብውግእ ኣይሰዓርኩሞን፣ ኣብ ሎንግ ጌም ግን ክንስዕሮም ንኽእል ኢና። እዚ ኸዓ እቲ ስትራቴጂክ ዲፖፑሌሽን ዝብልዎ እዩ። 3 ሚልዮን ህዝቢ እዩ። ምናልባት ውግእ እንተዘይስዒርካዮ ኣብ ነዊሕ ግዜ ከተዳኽሞ ትኽእል ህዝቢ እዩ፣ ክስዕሮ ትኽእል ሃገር እዩ ዝብል መደምደምታ ወሲዱ። እዚ ሕጂ ፍቱን ንኤርትራ እዩ ሓድሽ እምበር ንኣሜሪካ ፍቱን ነገር እዩ። ኣብ ኪባ ዝፍትንዎ ዘለዉ እዮም። ኦልሞስት ከባቢ 50 ዓመት ገይሩ ኣሎ እቲ ካምፔይን። ንኪባ ድማ ሲስተማቲክሊ ሃስዮማ ኣለዉ ክሳብ ሕጂ ማለት እዩ። ዋላ እውን ከምቲ ዝደልይዎ እንተዘይኮነ ሕጂ ንዓና ሓድሽ እዩ፣ ንዓታቶም ግን ምኩር ዝኾነ መንገዲ ነይርዎም እዩ። ሰሜን ኮርያ ካልእ፣ ኢራን ካልእ። ስለዚ ኣብ ብዙሓት ሃገራት ዝጥቀምሉ ታክቲክ እዚ። እቲ ዝበለጸ ኣብ ኤርትራ ዝገበሮ ግን እቶም ጎረባብቲ ናይ ኤርትራ ብቐሊሉ ኣብ ጎኖም ክስለፉ ስለ ዝኽእሉ እቲ መንገዲ እዚ እዩ። ነዚ እውን ኣዕሚቑ ክሓስቦ ዝኽእል ውሑድ ሰብ እዩ። ብፍላይ ኣብቲ ደንበ ተቃውሞ ነዚ ኮፍ ኢሉ ዝሓስበሉ ሰብ የለን። ቢካዝ ንዓታቶም እቲ መንግስቲ ሰይጣን ስለ ዝኾነ ንህዝቢ ዝኸውን ኣይኮነን። ፉል ስቶፕ። ደን ኣብኡ ቀጻሊ ትመላለስ ማለት እዩ። ስለምንታይ ከምኡ ኮይኖም? ንባዕለይ ኣብቲ መድረኽ ስለ ዝነበርኩ ምስ ግዜ ክበጽሕዎ እዮም ኮፍ ኢሎም ክሓስብሉ እንተጀሚሮም። እቲ ንምንታይ ኢኻ ከምኡ ክትሓስብ ዘገድደካ? እቲ ንስኻ ትኽተሎ ዘለኻ መንገዲ ተቃውሞ እቲ ሃገር ክትቅጽል ከም ዘይትኽእል ጌርካ ኢኻ ትኸይድ ዘለኻ። ምክንያቱ ኣብ ደገ ኮይንካ ክትሓብር ዘይከኣልካ ኣብ ውሽጢ ዓዲ ኮይንካ ክሓብር እየ ዝብለካ ጽንጽዋይ ጥራይ እዩ። ኣብ ዓዲ ዲሞክራስን ፍትሕን ኮይንካ ሓደ ጽላል ጌርካ፣ let's say ናይ ብሓቂ ኤርትራ ዲሞክራስን ፍትሕን ንደልያ ኢና እንተዝበሃል ነይሩ፣ ክሳብ ሕጂ ካልኣይ መንግስቲ ብሓደ ዝሰርሕ ኢድን ጓንትን ኮይኑ ዝሰርሕ ኣብ ደገ ምሃለወ። So this tells you already እቲ ፕላን ዲሞክራስን ፍትሕን ንኤርትራ ንምምጻእ ዘይኮነ፣ እታ ኤርትራ ትበሃል ከምታ ኣብ ደገ ፋሕ ኢልና ዘለና ብኡ ጌርና ክንቀብጻ እዩ እቲ ፕላን ነይሩ። ስለዚ ነዚ እንድሕር ተረዲኻዮ፣ መንግስቲ ኣብ ኤርትራ ዘሎ ከይትፈትዎ ትኽእል ኢኻ። ዕድመ ሰብ እዩ ግን ዘለዎ። ሃገር ግን ንኣማኢት ዓመታት ክትቅጽል ኢና ንሓስባ ዘለና። ስለዚ ሓደ ወለዶ ሰዊእካ እውን ሃገር ክትቅበል ትኽእል ኢኻ። ከምኡ እውን ክትሓስብ ክትክእል ኣለካ። ንዓኻ ክጥዕመካ ጥራይ ኣይኮነን። እቶም ተሰውኡ እኮ ንዝመጽእ ወለዶ ክጥዕሞም ኢሎም እዮም እምበር ንዓይ እንተዝብሉ እኮ ካልእ ምርጫ ነይርዎም እዩ። ሕጂ ናብቲ ኢትዮጵያ ክንምለስ። ኢትዮጵያ ዝበሃል ሃገር ናቶም ፕላን ንኤርትራ ኣብ ሎንግ ተርም ከነዳኽማ ኣለና እዩ። ዋላ እውን ሕጂ ዓሰብ ዝብሉ እኮ ናይ ዓሰብ ርክብ ምስ ኤርትራ ክገብሩ ኣይደልዩን እዮም ጠቕላላ። ዋላ እውን ኤርትራ ሕራይ እንታይ ኢላቶም? ምክንያቱ መኽሰብ የብሎምን። ኤርትራ ንዓሰብ እንድሕር ንግዲ ጀሚራ ገንዘብ ክትረክብ እያ፣ ሃብታም ክትከውን እያ። Which means ንሳቶም ክዕወቱ ኣይኮኑን። ስለዚ ሞሳ ደኣ ክትገብር ትኽእል እምበር ምስ ኤርትራ ሽርክነት ማለት ነቲ ስትራቴጂካዊ ፕላን ናቶም ስለ ዘውድቖ ክንዲ ዝኸሰርና ንኽሰር ካልእ መንገድታት ክንደሊ ኣለና። ኤርትራ ግን ዘይትምዕብለሉ መንገዲ ክንፈጥር ክንክእል ኣለና። ስለዚ እቲ ጸላኢኻ ከምዚ እንድሕሪ ኮይኑ ሎንግ ጌም ትጻወት ተሎ ሎንግ ጌም ትጻወት ንስኻ እውን ከምኡ እንታይ ማለት እዩ? ንስኻ ድማ እቲ ሃገር ከም ሃገር ክኸውን ከም ዘይክእል ክትገብር ትኽእል ማለት እዩ። ሕጂ እቲ ሻዕብያ ኤግዛክትሊ እንታይ ፕላን ናቱ ብዙ ኣነ ኣይፈልጦን እየ፣ ግን ወላ እውን ቅልጥፍ ኢሉ መንግስቲ ክቕይር ድልየት ዘይምህላውን ካብኡ ዝብገስ። ምናልባት ኣብ ኢትዮጵያ ንክትቅይር እውን ቀሊል ደሓን ክኸውን ይኽእል ይኸውን እዩ፣ ግን ኣይዋፃካን እዩ። መንግስቲ ምስ ተቐየረ ኔክስት ደይ ኣሜሪካ እያ ክትቆፃፀሮ። It's the same thing. So እንታይ ክትገብር ኣለካ? እዛ ዘላታ maybe ቁሩብ ትለይ ነዳዲ ክትውስኸላ ኣለካ። More disintegrated ክኸውን ሕንፍሽፍሽ። ስለዚ ሓያል ዓቕሚ ክህልዎ ከም ዘይክእል ኣይምውት ኣይስሩር ክትገብሮ እዩ እቲ ዘዋፅእ። የስ ንቢዝነስ ፅቡቅ ኣይኮነን፣ ንሓበራዊ ረብሓ ፅቡቅ ኣይኮነን። ግን ሕቶ ኣብዚ ሕጂ ክልተ ምርጫታት ኣለወን ሃገር ኩሉ ግዜ። ሓደ ፕሮስፐሪቲ ክህብትማ፣ ካልኣይ ድማ ሰርቫይቭ ክገብራ። ክልተ ምርጫታት እዮም። ሃብቲ በቲ ድማ ህላወ። ኣብ መብዛሕትኡ ጂኦፖለቲካዊ ነውፂ ሃገራት ንህላወ እየን ዝመርፃ። ስለዚ መጀመርያ ህላወ እዩ፣ ድሕሪኡ እቲ ሃብትን ምዕባለን። ህላወኻ እንታይ እዩ ስግኣት ዝፈጥረሉ? ኣይናይ ኸ ስግኣትካ ከጉድሎ ዝኽእል ድሕሪ ኢልካ፣ ኤርትራ ሓደ ምርጫ ወሲዶም ኣለዉ። ኤግዛክትሊ እቲ ምርጫ እንታይ ምዃኑ ንፁር ኣይኮነን፣ ግን ፎር ሹር እቲ ዘሎ ስታተስ ኮ ናይ ኢትዮጵያ ፅቡቕ እዩ ንኤርትራ። እቲ ዘሎ ሓሸውየ it's a good thing። እንተወሓደ እቲ ዝመፀካ ሓይሊ ንእሽተይ ሓይሊ ሒዙ እዩ ዝመፅእ። ውሽጣዊ ፀገም ስለ ዘለዎ ሓይሊ የብሉን፣ ዓቕሚ እውን የብሉን። ወላ እውን ናባኻ እንተፈቲኑ ብካልእ ፀገም ካብ ውሽጢ ዓዲ ዝመፆ ፀላኢኻ ክህሉ እዩ። ስለዚ ተኣማሚኑ እውን ክኸይድ ኣይክእልን እዩ፣ ምክንያቱ እታ መንበሩ እውን ተተኣማምን ስለ ዘይኮነት። ንዓና ንኤርትራ ግን እዚ መርገም ጥራይ ክብሎ ዝኽእል ኣነ። ግን እዚ መርገም ከዓ ወሪድና ኢልካ ትቕበሎ ኣይኮንካን። You have to address ገለ ነገር ክንገብረሉ ንክእል ኣለና። ሕጂ እንተዘይተገይሩሉ ድማ I think it's gonna be very difficult ንኤርትራ፣ ምክንያቱ ንሳቶም for whatever reason መንግስቲ ናይ ምትኽኻእ ዋላ እኳ ብፅቡቅ እንተዘይኮነ ናይ ምትኽኻእ ክእለት ገይሮም ኣለዉ። ንሕና ግን ሓደ መርሕነት ክሓልፍ እዩ፣ ኣተኻኽኣ ናቱ እንታይ ጋብ ክፈጥር ይኽእል ኣይተፈልጠን ኣሎ። ንሳቶም ከዓ ኣብታ ምትኽኻእ ኣብኣ እዮም ኣሲሮም ዘለዉ፣ ኤግዛክትሊ ኣብታ ነጥቢ እዮም ኣሲሮም ዘለዉ። ስለዚ we have to see እንታይ ክኸውን ይኽእል፣ በዓልና ክንሪኦ፣ ከምዚ ዓቢ ስጉምቲ ክትወስደሉ ትኽእል ነገር ኣይመስለንን። ግን ሕጂ በፂሕናዮ ዘለና መድረክ ግን I think ኣብ ቀረባ ገለ ነገር ከርእየና ዝኽእል ኮይኑ ይስምዓኒ። ብኤርትራ ጥራይ ዘይኮነስ እቲ ውሽጣዊ ዳይናሚክስ እውን ናይ ኢትዮጵያ ንባዕሉ። At the same time እቲ ናይ ኤርትራ እውን ስቕ ኢልካ ጎሲኻ ትሓልፎ ነገር ኣይኮነን። እዛ እግረ መገደይ ንዓ ሃይላይት ክትገብራ ደልየ ሕጂ። ኣብ ኤርትራ ናይ መሰጋገሪ ግዜ ከም ሜይን ኮዝ ወሲዶም ክጥቀሙሉ ይደልዩ ኣለዉ። ማለት መንግስቲ ምቕያር ድዩ ዋላ እቲ ዕላምኦም ክገብሩስ፣ እታ ግዜ ንብላ ኩሉ ግዜ ኣብታ ኣብ ኤርትራ ብትፍጠር ጋፕ ናታቶም ኣጀንድኦም ከተግብሩ ከዓ ፅዕሩ ኣሎ እያ፣ ከማይ ኣመስለኒ ወይ ንዓ ኣፅበይዋ ኣለዉ። ዛትስ ዋይ ሓደ ሓደ ግዜ ፕሬዚደንት ደኺሙሎ ኣሪጉሎ ገለ ዝብል ዝመልቆ ቃላት ንሰምዕ ኢና። ነዚ መልሲ ክኸውን እቲ ኣብ ውሽጢ ኤርትራ ዘሎ እቲ I mean እቲ መንግስቲ ከመይ ገይሩ ንሓድሽ ወለዶ ተሓላልፎ እዩ እቲ ናትካ ኮንሰንትሬት ጌርካ ትዛረብ ዘለኻ። ኣብኡ ኣነ ዝረኣኽዎ ነገር ስለ ዘሎ ስክፍታ ዘሎ ይመስለንን። ኣቐዲሙ እውን መንግስቲ ኤርትራ በቲ ናቱ ተመክሮ እቲ መሪሕነት ናይ ኤርትራ ማለት እዩ ኣብዚ ናይ ነዊሕ ግዜ ተሞ ኢትዮጵያ እዛ ሕጂ ስኻ ዘልዓልካያ ነጥቢ ከይፈለጥዋ ኣይትረፉን መስለኒ። ዳትስ ዋይ ኩሉ ግዜ ንኣብነት ፕሬዚደንት ኢሳያስ ኣሪጉ ስለ ዝኾነ ስጋዕ ዝመውት ንፀበዮ ትብል። ከምኣ እንድሕር ኮይናስ መንግስቲ ከዓ ወል ስጋዕ ኣነ ድመውት ሲ ሰላም ሂቦምን ኢሉስ ክድቅስ ኣይኮነን እቲ መንግስቲ ከም መንግስቲ ዋላ እቲ መራሒ ማለት እየ። ማለት መን ቀዲሙ መውት እሱ ናይ እግዚኣብሄር ጉዳይ እዩ፣ ፅሑፍ እዩ፣ ናይ ተፈጥሮ ሕጊ እዩ። ግን እቲ መራሒ ሲ ድሕሪ ናቱ ሞት ኣብ ኤርትራ ለውጢ ክመፅእ ይኽእል ወይ እውን እቲ ናህና ኣጀንዳ ናሕቡ ኣጀንዳ ክንትግብሮ ንኽእል በቶም ንሕና ዝሰራዕናዮም ኢሎም ዝኣምኑ እንተኮይኖም ኣዝ ኤ ፕሬዚደንት ዋላ ከም መሪሕነት መጠን ድማ ናይዚ ትፅቢቶም እዚ ብተዓፃፃፊ ኣየኖት እቲ ሪስፖንሲቢሊቲ ዘለዎ ሓላፍነት ዘለዎ ናብ ስልጣን ክመፅእ ድማ እቲ መንግስቲ ናቱ ሮል ክፃወት ኣይክእልን ዶ ኢልካ ኣይትኣምንን? ጆርጆ ሲ ወዲ ጣባ ስጋዕ ድመውት እየ ዝፅበየ ዘለኹ እታ ድኳኑ ክወስዳ ተኢልካኒ ሲ ወል ኦኬ ወዲ ጣባ መዓስ እዩ ድመውት 80 90 100 ዳዝንት ማተር ግን ትፅበየ ንድሓን ኣነ ድማ ናተይ ሞት ትፅበ እንድሕር ኮይንካስ እታ ናተይ ንብረተይ ወይ ትካለይ ሃብተይ ድማ ንመን የሕልፋ? እስኻ መፂኻ ከይትወራ ወይ ከይትወስዳስ ንመን የሕልፋ ክሰርሕ ኮለና ሓቀይ እቲ ናተይ ለገሲ ክሕልዎ ናተይ ታሪክ ክሕልዎ ተኮይነ ማለት እዩ። ኣብዚ እንታይ ግምት ተቐምጥ ትኽእል? ናትካ ግምት ማለት እዩ። ሕጂ ንሳቶም እኮ ፕሬዚደንት ኤርትራ ክሳብ ዝመውት ወይ እውን እቲ ናይ ሰውራ ወለዶ ክሳብ ዝመውት ንፅበ ክብሉ ከለዉ እኮ እቲ ዝመፅእ ወለዶ ክንዱ ብልሒ ክህልዎ ኣይኮነን እኳ እቲ ካልኩሌሽን። ዋላ እውን እንተሃለዎ ንኣብነት እቲ ካልኩሌሽን let's say በቲ ናይ ፖለቲካል ኢንጂነሪንግ ናይ ኣሜሪካ ናይ ኢትዮጵያ ማለት እዩ ዋላ እውን ዝኽተሎ ዘሎ መለስ ዝሃንደሶ እዩ። ስለዚ እቲ ናይዛ ሞደርን ኢትዮጵያ ንብላ ዘለና ሕጋዶ ገለመለ መለስ እዩ ኢንጂነር ናታ። ስለዚ እቲ ናይ መለስ ኣተሓሳስባ እንታይ ነይሩ? እቲ ቃልሲ ኣብ መንጎይን ኣብ መንጎ ኢሳያስን ዝብል ርድኢት ከም ዘለዎ ትርኢ ኢኻ። ስለዚ ንኢሳያስ ተወድኦ ኣለኒ፣ ከመይ ገይረ ከወድኦ ክእል፣ ሞር ጸጋታት ኣለኒ፣ ዓቕሚ ኣለኒ፣ ንዑ ድማ ኮንቴን ክገብሮ እየ፣ ጠቕላላ ኤንሰርክል ክገብሮ እየ። And then it's a matter of time። ናይ ግዜ ሕቶ እዩ፣ ኣብ ገለ ከብል እዩ። ግን እሳ ጥራይ ካ ኣይኮነትን፣ ነብ ኤርትራ ዘሎ ብኸምኡ ጥራይ ንክነዳኽሞ እኳ ኣይኮነትን። ሓደ ደገ ዝወፀ መንእሰይ ብዛዕባ ሃገሩ ከም ዘይሓስብ ክንገብሮ ኣለና እያ ትብል። And this is ኣነ ብኢትዮጵያ ኣይሓለፍኩን፣ ብዙሓት ብኢትዮጵያ ዝሓለፉ እቲ ብሬን ዋሽንግ ኣብኡ ብዝሰፍሐ መልክዕ እዩ ነይሩ ትብሎ፣ ግን ኣብ ደገ እውን ትርእዮ ኢኻ። እዚ ዳርጋ ክሳብ ኣብዚ ቀረባ ዓመታት እቲ ዝዓበየ ደንበ ተቃውሞ ብዛዕባ ኤርትራ ተስፋ ከም ዘይህልዎ እዩ ዲዛይን ኮይኑ ነይሩ። ተስፋ ዘይብላ ሃገር ምዃና፣ ላይክ ንኤርትራ ገጽካ ክትሓስብ ከም ዘይብልካ፣ ውዱ እዩ። ስድራ ቤትካ ኩሎም፣ ወላ ከልብኻ፣ ወላ እተን ኣግራብካ እውን ዝከኣል ተኮይኑ ከተስግሮ ኣለካ። ከምኡ ዓይነት ገንዘብ ተረኺብካ ማለት እዩ። እቲ ዕድላት ተረኺቡ ኩሉ ነገርካ ሒዝካ ክትወፅእ ኣለካ። እዚ እንታይ እዩ ዝነግረካ? ላይክ ቃል ብቃሉ እቲ ሃገር ከነወድኣ ኢና ክብሉ ከለዉ ነቲ መርሕነት ጥራይ ኣይኮነን፣ ጀነራል ነቲ ህዝቢ እውን። ደገ ዘሎ ድማ ኣገዳሲ ኣሰት ናይቲ ሃገር ክኸውን ዝግባእ ንሓዋሩ ንድሕሪት ከም ዘይምለስ ክንገብሮ ኢና። ከመይ ጌርካ ትገብሮ? ኣብ ንሓድሕዱ ከም ዝባላዕ ትገብሮ። ህዝቢ ኤርትራ ተስፋ ዘቑርጾ ዝነበረ ኣብ ውሽጢ ሃገር ዝነበረ ጥራይ ኣይኮነን፣ ኣብ ደገ ዘሎ ድራማ እዩ ተስፋ ዘቑርጾ። ሓደ በዚ ናይ ኣስላም ሃገር ክፈጥር እየ ይብል፣ ሓደ በዚ ናይ ትግርኛ ሃገር ክፈጥር እየ ይብል፣ ሓደ በዚ ናይ ብሌን ሃገር ክፈጥር እየ ዝብል። ተዋሓደ ኣበይናይ ቦታ እዮም እታ ናይ ብሌን ክገብሩ ኣይተረዳእትን ክሳብ ሕጂ፣ ግን ነይሩ እዩ፣ ከም ሓሳብ ነይሩ እዩ። ዓፋር ኦልሬዲ ናቱ ፕላን ኣለዎ። እንታይ እዩ ዝነግረካ እዚ? ዲሞራላይዝ ክገብረካ እዩ ብዛዕባ ኤርትራ ንኸይትሓስብ፣ ኣማራፂ ከም ዘይብልካ። ብፍላይ ድማ እቲ እዚኣ እታ ቀንዲ ትሕዝነኒ ክፋል ንዓይሰ ናይ ነፍሲ ወከፍ ሃገር ተስፋ ዘለዎ ሰብ መን እዩ? ምሁር እዩ። ኣብ ኤርትራ ቀንዲ ተስፋ ዝቆረፀ ካ ምሁር እዩ ኣብ ደገ ዘሎ። If you look into it፣ ዳርጋ ኣብቲ ኦፖዚሽን ወላ ኣብቲ ደንበ ተቃውሞ ምሁር ኣይረአን እዩ። There's a reason for it። ምሁር ተስፋ ቆሪፁ እዩ ኦልሬዲ። ስለምንታይ? ንምሁር ዘሳሲ ፖለቲካዊ ስፔስ የብልናን። ላይክ ንስኻ ኣብቲ ሓደ ከም ምሁር ኮይኑ ኣብቲ ፖለቲካ ናይ ኤርትራ እንተመፅኡ ብፀርፍን ብገለን ገይሮም ካብቲ ቦታ ከም ጠፊ ይገብርዎ። And this is ምናልባት ውሽጢ ኣቲኻ ክትሓስበሉ እንተጀሚርካ ከምቲ ኣብ ደንበ ተቃውሞ ዘሎ ምሁር ናይ ኤርትራ ኣብ ካልእ እውን የለን። ጀነራሊ ዩኒቨርሲቲ ዝጠዓመ ከምዚ ኣብቲ ዩኒቨርሲቲ ከምኡ ዝተማሃረ ሰብ ተቃዋሚ እዩ ዝኸውን ነይሩ። ኣብ ኣስመራ ዩኒቨርሲቲ ዝጅምር እዚ ኸዓ ኣብ ኣስመራ ዩኒቨርሲቲ ቃል ብቃሉ ተቃወምቲ ኢና ነርና። በዓል I don't know ዓበይቲ መራሕቲ ናይ ኤርትራ ክመፁና ከለዉ ዎክ ኣውት ንገብር ነርና። ላይክ ካብቲ ኣውዲቶሪየም ንወፅእ ነርና። ይፍቀደልና ከዓ ነይሩ። ወፂና ደርፊ ኣሎ። ንኣብነት ይዝከረኒ ማሕሙድ፣ ኖ ኖ፣ ናይ ጋሽ ባርካ ኣመሓዳሪ ዝነበረ፣ ኣነ ፐርሰናል ዝዝክሮ፣ ድሓር ኣብ ዞባ ደቡብ ነይሩ፣ ሽሙ ጠፊኒ ኣሎ ሕጂ፣ መንግስተ ሰማይ ዋርሶ መይቱ እዩ። ንሱ ክምህረና ኢሉ መፅዩ ካብ ጋሽ ባርካ፣ ቨሪ ፖፑላር ናይ ዞባ ኣመሓዳሪ ነይሩ። ክምህረና ኢሉ ኣብቲ ኣስመራ ዩኒቨርሲቲ ኒው ሆል ዝበሃል ነይሩ፣ ኣብኡ ምስ ኣተወ ብሙሉእና ቅድሚ ንሱ ምውፅኡ ደረፍቲ መፂኦም የዘናግዑና ነይሮም። ደርፊ ገለ ርኢና፣ ሙስጠፋ፣ የቐንየለይ ሸዊት ከባቢ ሙስጠፋ እዩ ዝበሃል ነይሩ። ንሱ እቱ ክብል ሙዚቃ ክንሰምዕ ፀኒሕና፣ እዛ ሆል ክንቀዳ ደሊና ዝነበርና ሜይቢ 50 ሰባት ተሪፎም ይኾኑ ካብ 500። ግን ስለምንታይ ወፂኹም ዝብለና ከዓ ኣይነበረን። We had the freedom actually። እዚ this was not ኣብ 1995 ኣይኮነን፣ እዚ ኣብ 2000፣ 2003፣ 2004 እዩ ዝብለካ ዘለኹ እዚ። ስለዚ ኣብ ኤርትራ ከለና ኦልሬዲ ኦፖዚሽን ነይሩ እዩ። ነቲ መንግስቲ ኣይንቕበሎ ነርና፣ ንቃወሞ ነርና ኢና። And I think እቲ ብዛዕባ እዚ ካልእ ኣርእስቲ ስለ ዝኾነ ክንገድፎ ንኽእል ኢና። እቲ ዝተሰርሐ ስራሕ ግን ከምዚ መንግስቲ ኤርትራ ይፈልጦ እዩ፣ ፅቡቅ ገይሩ ይርድኦ እዩ ንብል፣ ግን ህዝቢ ኤርትራ ኣይተገልፀሉን። This is ኣብቲ ሰሚናራት ናይ ህግደፍ ይግለፅ ክኸውን እዩ። እዚ ኣነ ስለ ዘይተሳተፍኩ ኣይሓምዮምኒ። ጀነራሊ እቲ ኣብ ኦፖዚሽን ዘሎ መንእሰይ ግን ኣይተረድኦን ኣይተገደሰሉን። ካብ ናተይ ተመክሮ ክሪኦ ከለኹ very sophisticated plan እዩ ነይሩ። ተረዲኡና ድዩ ከይተረዳእና እውን ንፃወት ነርና። ዝያዳ ዝያዳ ምሁራት ናይ ኤርትራ ድማ ንኤርትራ ኪኖ ኢሳያስን ህግደፍን ክንጥምታ ኣይከኣልናን። እዚ ኩሉ ፕላን ናይ ደንበ ተቃውሞ፣ what is next step? Let's say ኢሳያስን ህግደፍን ተኣልዮም ሎሚ፣ ፕሬዚደንት ኢሳያስ ተኣልዩ፣ ህግደፍ ተኣልዩ፣ so what? እንታይ እቲ ፕላን? መብዛሕትአን ሃገራት ትራንዚሽናል ጋቨርንመንት ኣብ ደገ ኣለወን። ረዲኻኒ? እንተወሓደሲ ሽማዊ መሰጋገሪ መንግስቲ። ናይ ኤርትራ ተቃውሞ it's a joke, it's a joke። ክንድዚ ንሃገርካ ትፅዕር ተኮይንካ ኣብ ሓደ ጣውላ ኮፍ ኢልካ መሰጋገሪ መንግስቲ ሬዲ ዝኾነ in case something happens ንኸምኡ ከማን ድልውነት የለን። ዋላ እቲ ኢንተርናሽናል ኮሚኒቲ ኢንጌጅ ክገብረና ድሌት የብሉን። ምክንያቱ there is nothing to engage። ሕጂ ገለገለ ተቃወምቲ ሕማቅ ክስምዖም ይኽእል ክኸውን እዩ፣ but in general ዋላ እውን ኣብ ኤርትራ ሬጂም ቼንጅ እንተዝግበር ነይሩ ንዕኡ ክትክእ ዝኽእል ከማን ዲዛይን ዝተገበረ የለን። ሰብ ዝፈልጦ ባዕሎም ኣምፂኦም ሓደ ኮፍ መበሉልና። So much about this። ጀነራል ግን ንሳቶም ፕሬዚደንት ኢሳያስ ኣልዩ ሕጂ እውን ክቐስኑ እዮም ማለት ኣይኮን። They have a plan, they have a very sophisticated plan። ከመይ ጌርካ ሓድነት ናይቲ ሃገር ፋሕ ተብሎ፣ ከመይ ጌራ እቲ ሃገር ከም ሃገር ክትቅፅል ኣይትኽእልን፣ ኩሉ ዝከኣሎም ክሰርሑ እዮም። ስቲል ይሰርሑ ኣለዉ። They are playing with that። ንሕና ድማ ኣነ ከም ናተይ ሚሽን ዝወስዶ ኤርትራ ሪጋርድለስ ብዘየገድስ ናይ ሕጂ ዘሎ መርሕነት ክትቅፅል ትኽእለሉ ባይታ መሰረት ናታ ድልዱል ንክኸውን ክሰርሕ እየ ዝደሊ። ዕላማ ናተይ እዩ። ፕሬዚደንት ኢሳያስ ህግደፍ ከም ደቂ ሰባት ክሓልፉ እዮም፣ ሓደ መዓልቲ ክለዩ እዮም። ኤርትራ ድሕሪኦም ክትቅፅለሉ ትኽእል ግን ሓድነት ተለዋ ጥራይ። ሓድነት እታ እንኮ ካርድ ናትና እያ። ንኤርትራ ዝሓልየላ ሰብ ድማ ነዚኣ ነጥቢ እዚኣ ለይትን ቀትርን ክሰርሓላ ኣለዎ ዝብል እምነት ኣለኒ። ፓሽን ናተይ ድማ ካብኡ ዝብገስ። ኦኬ፣ ቴንክ ዩ። እቲ ናትካ ፓሽን ኣብ ካብተን ዘለዓልናየን ግን ሓንቲ ሃይላይት ክገብራ ዘለኒ ረኺበ እሞ፣ ዩ ቲንክ ዝወፃእ ዘሎ መንእሰይ ዋላ እቲ ህዝቢ ሕጂ ሓድነቱ ከምቲ ሳቶም ዝደልይዎ ኣብ ደገ ወሲዶም ዋላ ርኢኻ ኢኻ እቲ ማዓስከራት ናይ ሱዳን ናይ ትግራይ ገለ ከፊትካ መንእሰይ ዘቂቕካ ተውፅኦ፣ ድሓር ተዓንቶ እዩ ዝበልካያ ኣብ ትግራይ ብሬንዎሽ ጌርካ ገለ በውራጃ ብዓሌት ክሓስብ፣ ብብሄር ዝሓስብ፣ ብብሄራት መንግስቲ ክቆራርፅ ደሊ መንእሰይ ዋላ ወለዶ ክፈጥሩ ፈቲኖም ገለ ዩ ቲንክ ተቐቢልዎም? እቲ ብደገ ዘሎ ንሪኦ ኢና። ማጆሪቲ እየ ድብለካ፣ ሓደ ክልተ የለዎም ክብል ኣይኽእልን እየ። ምክንያቱ ተጠቀምቲ ሓንጎሎም ዝተኻረይዎም ክህልው ይኽእል እዮም። ዩ ቲንክ ብማጆሪቲ እቲ ሓድሽ ጀነሬሽን መንእሰይ ኤርትራ እቲ ናይ 60ታት ኣያታቱ ተቃለስዎ ዕላማ ብፍላይ ንሓድነት ኤርትራውያን ዝምልከት ተሸራሪፍልካ ትኣምን? ናትካ ገምጋም እንታይ እዩ? ዌል፣ ኣነ ናተይ መደምደምታ ክርስትያን ስለ ዝኾንኩ ካብ ሓይሊ ሃምበሎት እንታይ ንክብል ኢለ ኤርትራ ኣምላኽ ፈትዋ እዩ። ብሕፅር ዝበለ ኤርትራ ኣምላኽ ዝፈትዋ ሃገር ኮይኑ ይስምዓኒ። ምክንያቱ ፀላኢ ናታ they always make ነቲ ዘለዎም ፕላን ካብ ዝግብኦ ንላዕሊ ይጥቀምሉ። ተዲኻኒ? They always push። እቲ ፑሽ እናበዝሐ ምስ ከደ ባክፋየር እዩ ዝገብር ይብሎ ብእንግሊሽ። ንሓደ ነገር ኣመና ፑሽ ተጌርካ ኣንፃሩ እዩ ዝኸይድ። እዚ ደንበ ተቃውሞ ኣብ ክልተ ሰለስተ ኣርባዕተ ኣገደሲ ነጥብታት ብዙሕ መንእሰይ ዓሲልዎ ነይሩ። ባት እቲ ኤነሚ ኩሉ ግዜ ሚስካልኩሌሽን ስለ ዝገብር ወይ ኣመና ፑሽ ስለ ዝገብር ባክፋየር ገይሩ። እታ ዝዓበየት ነዚ ኤርትራ ዘጋጠመቶ ጸጋ ዝብላ ኣነ ካብዚ ኩሉ ሕማቕ እዚ ናይ ኣጋዝያን ኢልካ ዶ ትግራይ ትዕወት ኢልካ ዶ እዚ ኣተሓሳስባ እዚ ኣብ ደገ ምምፅኡ ጥራይ እዩ እቲ ዝበለፀ ዝብል ኣነ። እዚ ነገር እዚ ካብ ዜሮ ኣይኮነን ተበጊሱ። There was some part of ኣብ ሓንጎል ናይ ሳይኪ ናይ ደቂ ሰባት ዝነበረ እዩ። እዚ ነገር እዚ ኣብ ኤርትራ ሓውሲ ዲሞክራሲ ምስ ጀመርካ እንተድመፅእ ነይሩ እቲ ዝረኣናዮ ፅልእን ቅርሕንትን ባእስን ምጉጅጃልን ሰብ ኣብ ኢዱ ካራ እንተዝህልዎ፣ ሴፍ እንተዝህልዎ፣ ካላሽን እንተዝህልዎ ሲቪል ዎር ዝበሃል ካልእ ትርጉም የብሉን። This is civil war። ቃል ብቃሉ ኩናት ሓተት እዩ ነይሩ። ኣምላኽ ስለ ዝፈትወና ግን ኣብ ክንቃተለሉ ዘይንኽእል ቦታ ብሶሻል ሚድያ ተጨፋጪፉ እቲ ሰብ እቲ ሓሳብ ክሳዕ ክንደይ ድኹም ምዃኑ ርእዩ ሓይኹ ጥፍ ኢልዎ ማለት እዩ። ሕጂ እቲ ኮመን ሰንስ ክነግስ ጀሚሩ። ኩሉ እቲ ዝተኸየደ ኩሉ ዓይነት ዋላ እቲ ኤክስትሪም ዓረባዊ ኣካይዳ ዝነበረ ተሪኻ ነይሩ ኣብ ገለ ፖይንት የፍርሃኒ ነይሩ ይሱ እውን ነይሩ። ሕጂስ ኩሉ እዩ ነይሩ። እቲ ናይ ክርስትና ወይ ናይ ከበሳዊ ወይ እዚ ናይ ኣጋዝያን ጥራይ ኣይኮነን። There was another dangerous ዝኾነ ብዓረብ፣ ምክንያቱ ካበይ ዝብገስ ዘይትፈልጦ ዓቢ ፑሽ። እቲ ፑሽ እቲ ከማን ኣመና ሓደገኛ እዩ። ምክንያቱ እቲ ብሄራዊ ኣካይዳ ናይ ሕብረተሰብና እውን ክድምስሶ ቀሪቡ ነይሩ። ላይክ ኤርትራ ትሽዓተ ብሄራት ኣለዋ እናበልካ at some point ነቶም ካልኦት ብሄራት ኩሎም ከጥፎም ዝኽእል ዓይነት። ኣነ ብሌናይ ስለ ዝኾንካ I understand this more። ምክንያቱ እቶም ብሌን ኣስላም ክንዲ ምንታይ ከም ዝሃስዮም ስለ ዝርዳእኒ እሱ ነቲ ባህሊ ኣብ ምጥፋእ፣ ነቲ ክብርታት ኣብ ምጥፋእ፣ ወላ እውን ነቲ ብሌን ክርስትያንን ኣስላምን ጋፕ ኣብ ምፍጣር እቲ ዓረባዊ ስነ ሓሳብ እውን ብዙሕ ዳሜጅ ፈጢሩ እዩ። ሕጂ እቲ ኩሉ እዚ ክትሪኦ ከለኻ እቲ ኣብ ኤርትራ ዘሎ መንግስቲ ዕድል ዝበሃል ስለ ዘይሃበ ነቲ ሓሳብ መፂኡ ክሳብ ዝጥፍሽ ዕድል ሂብዎ ኣብ ደገ ኮይኑ ማለት እዩ። ሰብ ከዓ ሪዎ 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 ኣብ መወዳእታ ኣበይ ከም ዘብፅሓና ሪዎ። እታ ዝዓበየት ብድሆ ናይ 40ታት ድማ እዛ ምስ ትግራይ እያ፣ ትግራይ ትግርኛ እያ። ኤርትራ ናፅነታ ክትረክብ ዝግባኣ ብሰንኪ ናይ ኣንድነት ሓይሊ ዝነበሮ ኣካይዳ ናብ ፌደሬሽን ክትወድቕ ተገዲዳ። The same concept ድማ ክንደይ ዓመታት ጥሒሱ ድማ ኣብ ደገ መፅዩ ነዚ ደንበ ተቃውሞ ድከቱ ፅጊብሉ። ፅቡቕ ነገር ኣብ መወዳእታ ምስ ረኣየት ሰብ ውፅኢት ከም ዘይብላ ርእዩ ንዓ ከዓ ተጠቂሙ ጉሒፍዋ። ስለዚ at this stage ኣብዚ ሕጂ ዘለናዮ መድረኽ ኣነ ካብ ዝርእዮ ደገ ካብ ዝመፅእ ካብ 2009 ኣቢለ እቲ ዝሓሸ ኤርትራዊ ስምዒት ሕጂ ይረኣየኒ ንዓይ። ኣይነበረን ክብል ኣይክእልን እየ፣ but right now ሓያል ዝኾነ ኤርትራዊ ስምዒት፣ ኤርትራዊ ወኒ ኪኖቲ ኣብ እንታይ ሽሙ ዘይኮነስ ዋላ ፕራክቲካል መስዋእቲ ክገብር ዝኽእል፣ ነቲ ሃገር ኣብ ምምዕባል ዓቢ ኣበርክቶ ክገብር ዝኽእል፣ ተበግሶ ክወስድ ዝኽእል፣ ኣክሽን ክወስድ ዝኽእል ደረጃ ድልውነት ዘለዎ መንእሰይ ይርኢ ኣነ። ኩሉ መንእሰይ ኣብ ደገ ዘሎ ፈልጦ ክብለካ ኣይክእልን እየ፣ ግን እቲ ዘሎ ንቅሓት ነቲ ኣመና ነቲ ሕማቕ ካብ ምፅያን ዝተበገሰ ናብቲ ቤዚክስ ተመሊሱ ሓድነትና እዩ ውሕስነትና ኣብ ዝብል ኣብ ቻነለይ ዝያዳ ስለ ዝርእዮ እውን ኣብ ከምኡ ዝተበፅሐ ኮይኑ ይስምዓኒ። እቲ ኣንፃር ኤርትራ ዝኸይድ ድማ ኣመና ሕማቕ መንገዲ ስለ ዝወሰደ ኦልሬዲ እቲ ዶብ ንፁር ኮይኑ ኣሎ ሕጂ። እዚ እቲ ጋፕ ኣብ መንጎና ዝነበረ ድብልቕልቕ ኢሉ ዝነበረ በሪሁ ኣሎ። እቲ ሓደ ወገኑ ሒዙ፣ እቲ ሓደ ድማ ወገኑ ሒዙ። እዚ እውን ሓደ ብልጫ እዩ። ግን ተስፋ ንገብር ብዙሕ ሰብ ድማ ነቲ ኩነታት እናተረድኦ ናብቲ ሃገራዊ ስምዒት ክምለስ ይርዳእኒ። ኣነ ንባዕለይ ካብቲ ሓደ ስለ ዝኾንኩ ንነዊሕ እዋን ኣብቲ ከም ተቃዋሚ ስለ ዝነበርኩ፣ እቲ ተቃውሞ ግን ኩሉ ፀረ ኤርትራ ኣይኮነን። ናቶም ርድኢት ዘለዎም ንኤርትራ ብትኽክል ዘፍቅርዋ ግን ካልእ መረዳእታ ዘለዎም ከዓ ስለ ዝኾኑ እቶም ትኽክለኛ ስእሊ ዘለዎም እውን ምስ ግዜ ምስቲ ካልእ ወዲ ሃገር ወይ እውን እቲ ምስ ካልእ እውን ኢንጌጅ ክገብሩ ክእሉ እዮም ዝብል እምነት ኣለኒ። ስለዚ ያ ደገ ዘሎ ናይ ብሓቂ ኣገዳሲ ሕብረተሰብ እዩ። ኣብዘን ተዛረብካየን ቃላት ብጣዕሚ ድመሰጠትኒ፣ ብዙሓት ከዓ መሲጦም ኣለዉ ኣብቲ ኮሜንት። ኤርትራ እግዚኣብሄር ወይ ፈጣሪ ይፈትዋ እያ ድበልካያ ናይዚ መዓልቲ እዚ ሃይላይት ጌርና ኣለና። ቴንክ ዩ ድራር ሓውና።